ሰላም ሰላም፣ ከመይ ቀኒኹም? ከመይ ኣለኹም? ብቐዳማይ ብዛዕባ ziekenhuis ወይ ድማ ምስ ዶክተር እንታይ ክትብል ኣለካ ወይ ድማ ከመይ ክትረዳዳእ ኣለካ ኣምፂአ ነይረ። ሎማዓንቲ ከዓኒ ብኣኣን ዕሙቕ ዝበለ ብዛዕባ ዶክተር፣ ቦታታት ናይ ዶክተር ዝቕመጠሉ እንታይ እንታይ ይበሃሉ ክንርኢ ኢና። ሸር፣ ላይክ፣ ኮመንት ኣይትሕመቑ ኢኹም። ንዓይ ንሱ መተባብዒ ዝኾነኒ። ሳብስክራይብ ከዓ ኣይትረስዑ ኢኹም ኣሕዋተይ። እምበኣር ሎማዓንቲ ከዓኒ ቤሲክ basiswoorden ክንርኢ ኢና። Basiswoorden ከመይ ጌርካ ትረዳዳእ እውን ኣሕፅር ኣሕፅር ከብለ ቀዳማይ ካልኣይ ሳልሳይ ክፋል እናገበርኩ ከዓኒ ክዝርግሓልኩም እየ ማለት እዩ። ቁሩብ ንውሕ እንዳበለ እዩ ገሊኡ ብሓንሳእ እንተገይረዮስ ሰዓት ገለ ይኸውን ማለት እዩ። Dus ኣነ ከዓ ብዙሕ ይነውሓኒ ኣለኹ፣ ንዓኹም እውን ይነውሓኩም ኢለ ይሓስብ ኣለኹ። ፍርቂ ሰዓት ክሳዕ 40 ደቂቕ ኣቢለ ክገብሮ ክፅዕር እየ ማለት እዩ። እምበኣር ናብ ትምህርትና ንእቶ። እምበኣር ሕጂ በዚ ሓደ ጎኒ mensen ዝብል ኣሎ፣ ሰባት ማለት እዩ። ቁፅሪ 1 እምበኣር ንርአ። Arts፣ arts ወይ ድማ ዶክተር እንድሕር ኢልና onderzoekje፣ ንሱ ሓኪም ማለት እዩ። Arts ወይ ድማ ዶክተር ሓኪም እዩ፣ ይምርምረካ ከዓኒ ማለት እዩ። Onderzoekje ንዓኻ ይምርምረካ ማለት እዩ። 2 ድማ ንርአ። Verpleegkundige፣ verpleegkundige helpt je en verzorgt je፣ ንዓኻ ይሕግዘካ እንዳን ይከናኸነካን ማለት እዩ። ነርስ ማለት እዩ። Verpleegkundige ማለት ነርስ ማለት እዩ። ትሕግዘካን ትከናኸነካን። ርዲኹምኒ? Verpleegkundige ማለት helpt je en dan verzorgt je። ነርስ ማለት እያ፣ ትሕግዘካን ትከናኸነካን ድማ። 3 ድማ ንርአ። Patiënt፣ patiënt፣ patient ማለት እዩ። በዛ ዓዲ ከዓኒ patient እዮም ዝብልዎ። ኣብዚ ክትፅሕፎ ከለኻ ብካሊእ ኢኻ ትፅሕፎ። Maar ተሓካሚ ማለት እዩ። Patient ማለት ተሓካሚ ወይ ድማ ንስኻ ማለት እዩ። ሕክምና ምስ ትኸይድ patient ትበሃል። Patient ንስኻ ተሓካሚ ኢኻ ማለት እዩ። 4 ድማ ንርአ። Specialist፣ specialist እንድሕር ኮይኑ specialist ኢና ንብሎ። Dokter voor een probleem፣ ንኣብነት bijvoorbeeld hart። Specialist እንድሕር ኮይኑ ሓደ ሰብ እንድሕር ትብሎ ኮንካ ብዛዕባ ሓኪም ናይ hart ክኸውን ይኽእል፣ ናይ ልቢ፣ ሓኪም ናይ ዓይኒ ክኸውን ይኽእል፣ ሓኪም ናይ ርእሲ ክኸውን ይኽእል፣ ሓኪም ናይ ከብዲ ክኸውን ይኽእል፣ ናይ ኮላሊት ክኸውን ይኽእል። Dus እንታይ ይበሃል እዚ? Specialist። በቃ ክኢላ ናይ ሓደ ካብ ኣካላትና ማለት እዩ። ክኢላ ናይ ሓደ ካብ ኣካላትና ነገራት ማለት እዩ። እግሪ ክኸውን ይኽእል፣ ልቢ ክኸውን ይኽእል፣ ዓይኒ ክኸውን ይኽእል፣ ኣፍንጫ፣ እዝኒ ማለት እዩ። Dus specialist ዶክተር ኮይኑ voor een probleem፣ voor ሓደ ፀገም ማለት እዩ። ንኣብነት ናይ ልቢ ናይ ገለ እንዳበልና ንሪኦ ማለት እዩ። ናይ ሓደ ሕማም ሓኪም ማለት እዩ። ንኣብነት ልቢ ክትብል ትኽእል ኢኻ። 5 ድማ ንርአ። Apotheek፣ apotheek geeft medicijnen። Apotheek ማለት ፌርማሲ ማለት እዩ። ብዓድና ፌርማሲ ንብሎም። መድሃኒት ዝህቡ ማለት እዩ። መድሃኒት ይህቡኻ። ፌርማሲ እንታይ እዮም ዝገብሩ? መድሃኒት ይህቡኻ። ስለዚ እንታይ ይበሃል ብኔዘርላንድ? Apotheek ይበሃል። Geeft medicijnen ማለት ድማ medicijn ይህቡኻ ማለት እዩ። እምበኣር ኣብዛ ጎነን plaatsen ከዓ ንርአ። Plaatsen ማለት ኣብ ሕክምና ኩሎም ነገራት ቦታታት ኣለዉ። ቦታታት ኣለዉ። እቶም ክፍልታት ቦታታት ማለት እዩ። ኣብ ውሽጢ እቲ ziekenhuis ማለት እዩ። እቲ ሕክምና። እምበኣር ቁፅሪ 1 ንርአ። Een balie፣ balie reception ሓደ እዩ ማለት እዩ። መቐበሊ ኣጋይሽ ማለት እዩ። Balie ኣብ ዝኾነ ነገር እቱ ክትብል ከለኻ ኣብ ሕክምና ሰባት ዝቕበሉኻ፣ ወረቐትካ ዝሕግዙኻ ወይ ድማ ኣብኡ ከይድካ ትሓቶም balie ወይ reception ይበሃሉ። ክልቲኦም ማለት እዩ። እንታይ ይበሃሉ? Balie ወይ ድማ reception እዩ። ክትሪኦ ትኽእል ኢኻ ኣብቲ ላዕሊ ተፃሒፉ ከምኡ ዝብል። መቐበሊ ኣጋይሽ ማለት እዩ። መቐበሊ ኣጋይሽ። 2 ድማ ንርአ። Wachtkamer። Wacht ማለት ምጽናሕ እዩ። Wachtkamer ድማ፣ Kamer ከኣኒ ክፍሊ እዩ። ስለዚ Wachtkamer ተይሉ ክፍሊ ትጽቢት ማለት እዩ። ትጽበየሉ ቦታ Wachtkamer ይበሃል። Drie ድማ ንርአ። Onderzoekruimte። Onderzoeksruimte። Onderzoek ማለት መርመራ ማለት እዩ፣ ምምርማር። Ruimte ከኣኒ ንእሽተይ ክፍሊ ቦታ ማለት እዩ፣ ንእሽተይ ቦታ። ስለዚ onderzoekruimte እንድሕር ኢሉ መመርመሪ ክፍሊ ማለት እዩ። ክፍሊ መመርመሪ ወይ ድማ ክንብል ንኽእል ኖርማል ከኣ መመርመሪ ክፍሊ፣ በዛ ዓዲ onderzoekruimte ንብላ ማለት እዩ። Vier ከኣኒ ንርአ፣ ኣርባዕተ። Spreekkamer። Spreekkamer ማለት ክትዘራረብ እንከለኻ ማለት እዩ፣ ዝርርብ እዩ። ክፍሊ ዝርርብ ማለት እዩ። Spreekkamer፣ spreek ምዝራብ እዩ። Spreken፣ spreek፣ spreken ምዝራብ ማለት እዩ። Kamer ከኣኒ ከም ዝበልናዮ ገዛ እዩ፣ ሓደ ክፍሊ ማለት እዩ። ስለዚ spreekkamer፣ ቁጽሪ ኣርባዕተ፣ spreekkamer ማለት ክፍሊ ዝርርብ ማለት እዩ። ትዘራረበሉ ቦታ ማለት እዩ ዝኾን ዘሎ። Vijf ድማ ንርአ። Spoedeisende hulp። Spoedeisende hulp ህጹጽ ሓገዝ ዝወሃቦ ቦታ ማለት እዩ። Spoedeisende hulp ማለት ህጹጽ ሓገዝ ዝወሃቦ ቦታ እዩ። ስለዚ ካብ ዝኾነ ሓንቲ ጠኒሳ ክትሓርስ እንድሕር ደሊኻ፣ ኣብ መገዲ ጸኒሓትካ መኪናኻ ጌርካ ሒዝካያ ናብቲ spoedhulp ኢኻ ትኸይድ። Spoedhulp ማለት ህጹጽ ሓገዝ ማለት እዩ። ህጹጽ ሓገዝ ወይ ድማ ሓሚሙ ሰብ እንድሕር ሓሚሙካ ብጉያ ሒዝካዮ ናብ እንዳ spoedhulp ኢኻ ትኸይድ። ኩሉ ግዜ ህጹጽ ሓገዝ ኣብኡ ይጸንሓካ ማለት እዩ። እቶም ከዓ ተቐቢሎም ንውሽጢ እትውዎ፣ ናብቲ ዘድልዮ ነገር ቀልጢፎም ይእትውዎ ማለት እዩ። እንተተኻኢሉ ማራ ድማኒ ኣምቡላንስ ቀልጢፍካ፣ እንተዘይ ደሓን ኮይኑ ኣሎ ከዓኒ ኣምቡላንስ ቀልጢፍካ ኣምቡላንስ ትድውል ማለት እዩ። በዛ ዓዲ መደወሊ ድማ እንታይ እዩ? 112 ማለት እዩ። Dus spoedhulp ማለት ኣዝዮም ህጹጽ ዝሕግዙ ማለት እዩ። ህጹጽ ሓገዝ። Zes ድማ ንርአ። Afdeling ክፍልታት ማለት እዩ እዚኣቶም። Afdeling ማለት ክፍልታት እዮም። ስለዚ ቁጽርታት ኣለዎም። Afdeling 2፣ afdeling 4፣ afdeling 5 እንዳበሉ ክነግሩኻ ይኽእሉ እዮም። ክፍልታት ማለት እዩ። በኣር ኣሕዋተይ ንቐጽል። እምበኣር medische dingen ድማ ንርአ ሕጂ። ብዛዕባ መድሃኒታት ማለት እዩ። ኣብ ሕክምና ምስ ከድካ እንታይ እንታይ ከጋጥሙኻ ይኽእሉ፣ እንታይ እንታይ ክትወሃብ ትኽእል፣ ወይ ድማ እንታይ እንታይ ክትውጋእ ትኽእል ከዓ ክንርኢ ሕጂ ማለት እዩ። ቁጽሪ ሓደ እምበኣር medicijn ማለት መድሃኒት ማለት እዩ። Medicijn እንታይ ማለት እዩ? መድሃኒት ማለት እዩ። Twee ድማ ንርአ። Tablet። Tablet ከዓኒ ከኒና ማለት እዩ፣ ወይ ድማ ፒል ይበሃል። Tablet ወይ ፒል ይበሃል። ከኒና ማለት እዩ። Drie እምበኣር ንርአ። Zalf። Zalf ማለት ቅብኣት እዩ። Dik ቅብኣት ኮይኑ፣ ረጒድ ቅብኣት ኮይኑ ነብስኻ ትቕብኦ ማለት እዩ። ሕቖኻ፣ ኣብራኽካ፣ ወላ ኩሉ ነብስኻ ማለት እዩ። ክትቅብኦ ትኽእል። Zalf ይበሃል። Vier ድማ injectie። Injectie። Injectie ማለት ድማ መርፍእ እዩ። ንኣብነት መደንዘዝ ትውጋእ እንከለኻ injectie ክንገብረልካ ኢና ወይ ድማ ክንበካ ኢና ይብሉኻ። መርፍእ ማለት እዩ። Vijf ድማ infuus። Infuus ማለት ኢንፊጅን ማለት እዩ። በዛ ዓዲ ኢንፊጅን ማለት infuus ይበሃል። Infuus እቲ ናይ ሓይሊ ማለት እዩ ትወሃቦ። እንጀራ ከም መግቢ፣ ጨውን ብማይን ኣቢሉ እዩ ዝስራሕ። ብጨውን ማይን ብሽኮርን ማለት እዩ። Infuus ይበሃል። Zes ድማ ንርአ። Recept ፍቓድ መድሃኒት ማለት እዩ። Recept ማለት ናብ apotheek ንኽትከይድ recept የድልየካ። እንታይ እንታይ መድሃኒት ክቡኻ ከም ዘለዎም መሐበሪ ማለት እዩ። Een recept የድልየካ። Een recept። Zeven ድማ ንርአ። Bijwerking ጎድናዊ ጽልዋ ማለት እዩ። ሓደ መድሃኒት ምስ ተዋሃብካ እቲ መድሃኒት ካልእ ዓይነት ሕማም ኣብ ነብስኻ ክፈጥረልካ ይኽእል እዩ። ንኣብነት ሽዑ እንታይ ይብልዎ ንሳቶም? Bijwerking። ንኣብነት ናይ ከብዲ እንተበሊዕኻ medicijn መድሃኒት ከብድኻ ይቐርጸካ። ንኣብነት ጽርውርው የብለካ። መኪና ክትዝውር የብልካን ወይ ብሽግለታ ክትዝውር የብልካን ድማ ይብሉኻ ማለት እዩ። እዚኣቶም bijwerking ይበሃሉ። ምስቲ ዝተዋሃብካዮ መድሃኒት ኮይኖም ብኡ ኣቢሎም ዝመፁኻ ግዝያዊ ሕማማት ማለት እዩ። 8 ድማ ንርአ፣ dosis። Dosis፣ dosis ማለት hoeveelheid እዩ። ክንደይ ዓቐናት፣ ክንደይ ክሳያት ኣለዉ የድልዩኻ፣ ክንደይ ግዜ ክትጸንሕ ኣለካ ዝነግሩኻ ማለት እዩ። እዚኣቶም dosis hoeveelheid እዮም። መጠን ክንደይ ከም ዘድልየካ ዝሕብሩኻ ማለት እዩ። እምበኣረይ ንቐጽል። 2 እምበኣር ንርአ፣ klachten en symptomen። Symptomen ትበሃል። እዚ woord ማለት ድማኒ ቃንዛታትን ዓሚቕ ናቶም ሽማትን ማለት ክንርኢ ኢና ማለት እዩ። ሕጂ ቁጽሪ 1 ማለት pijn እዩ ዝብል ዘሎ። Pijn ቃንዛ ማለት እዩ። ስለዚ pijn ኣለካ ድዩ ክብሉኻ ይኽእሉ። Heb jij pijn? Waar heb jij pijn? ኣበይ ከ ቃንዛ ኣለካ እንዳበሉ ክዛረቡኻ ይኽእሉ እዮም። 2 ድማ ንርአ፣ misselijk። Misselijk ማለት ምምላስ እዩ። Misselijk ማለት ከምልሰካ እንከሎ ወይ ድማ ከብድኻ ከም ገለ ክገብረካ እንከሎ እዩ ዝኸውን ዘሎ። ስለዚ ምምላስ ማለት እዩ ዝበሃል። Misselijk ማለት ምምላስ እዩ በዛ ዓዲ። 3 ድማ ንርአ፣ duizelig። Duizelig ከኣ ርእስኻ ክዞረካ እንከሎ ወይ ድማ ጽሩር ክብለካ እንከሎ ማለት እዩ። ጠጠው ክትብል ኣይትኽእልን ትኸውን ማለት እዩ። Duizelig ኣለኒ። Ik heb duizelig እንተኢልካ ጽቡቕ ጌርካ ንቕድሚት ትርኢ ኣለኻን ጽሩር ይመጸካ ኣሎ። ሓንሳእ ኸኣ ክትዕርፍ ኣለካ ኮፍ ኢልካ ማለት እዩ። Duizelig ይበሃል። 4 ድማ ንርአ፣ 4፣ benauwd። Benauwd ድማ ከጨንቐካ እንከሎ ማለት እዩ። ርእስኻ ድዩ ከብድኻ ድዩ ኩሉ ብምስትንፋስ ክትጭነቕ እንከለኻ ik heb benauwd ትብል ወይ ድማ ረስኒ ዓይነት ገሩልካ፣ benauwd ድማ ይገብረልካ። በቲ ሓደ ኸኣ ቁሪ ማለት እዩ። Dus benauwd ይበሃል ንሱ ከኣኒ። 5 ድማ ንርአ፣ koorts። Koorts ማለት ሙቐት እዩ። እናን ሰዓል ክሕዘካ እንከሎ koorts ይህልወካ። ርእስኻ ይሞቐካ፣ ኣፍ ልብኻ ይመውጥ፣ ኩሉ ነገርካ ሙቐት ይስምዓካ፣ በቲ ሓደ ከኣኒ ቁሪ ይስምዓካ ማለት እዩ። በቲ ሓደ ሙቐት ኣለካ፣ በቲ ሓደ ከኣ ቁሪ። ስለዚ እንታይ ይበሃል እሱ? Koorts ኣለኒ ክትብል ትኽእል። ሙቐት ማለት እዩ። Hoesten ድማ ምስዓል እዩ። ሰዓል። Hoesten። 6 ድማ እንታይ እዩ? ምስዓል ማለት እዩ። ስለዚ ik hoest እንድሕር ኢልካ ኣነ ይስዕል ኣለኹ ማለት እዩ። Hoesten ምስዓል ማለት እዩ። 7 ድማ ንርአ፣ vermoeid ድኻም ማለት እዩ። Vermoeid ደኺመ ኣለኹ ክትብል vermoeid፣ ኣነስ ድኻም ኣለኒ ትብል ማለት እዩ። Vermoeid ድኻም ማለት እዩ። 8 ድማ ንርአ፣ kortademig። Ademen ማለት ምስትንፋስ እዩ። ሕጂ koorts ተተንፍስ ትኽእል ኢኻ፣ ክትብል ትኽእል ኢኻ። እንታይ ማለት እዩ? Kort የስተንፍስ ኣለኹ። እሱ ኸኣ እቲ ምኽንያት እንታይ ክኸውን? ናይ ጥዕና ጸገም ክኸውን ይኽእል፣ ወይ ድማ ጎይኻ እንድሕሪ መጺኻ ሓጺር ትንፋስ ከተስተንፍስ ትኽእል ኢኻ ማለት እዩ። ትልህልህ ማለት እዩ። Kortademig ማለት ሓጺር ምስትንፋስ ማለት እዩ። 9 ድማ ንርአ፣ diarree። 9 ድማኒ diarree። Diarree ማለት ቅርጸት እዩ። ቅርጸት ይገብረልካ። ዘይኮነ እኽሊ እንተበሊዕኻ፣ ዘይኮነ መግቢ እንተበሊዕኻ፣ ስቕ ኢልካ ናብ ሸቓቕ ክትከይድ ትደሊ ማለት እዩ ዝኸውን ዘሎ። Diarree ማለት ቅርጸት ይገብረልካ፣ እንዳን ክትሸይን ድማ ትደሊ ማለት እዩ። ብዙሕ ግዜ misselijk ድማኒ ዘይከውን እንተበሊዕኻ ልብኻ ዕግርግር ይብለካ እሞ ከተምልስ ትደሊ ማለት እዩ። ሕጂ ቁሩብ verschil ኣለወን ማለት፣ ፍልልይ ኣለወን ማለት እዩ ዝኸውን ዘሎ። እምበኣረይ 10 ኸኣ ንርአ። Overgeven ድማኒ ምትካእ ማለት እዩ፣ ወይ ድማ ምምላስ። ክልቲኡ ሓደ እዩ ዳርጋ። Misselijk። Als je misselijk bent, dan moet je ook overgeven. Overgeven ማለት ክትመልስ ከለኻ ማለት እዩ። ወይ ድማኒ እንድሕር ኣምሊስካ ክትበልዕ ኣለካ፣ ወይ ድማ ከተምልስ ኣለካ። ምምላስ ብሓጺሩ overgeven ማለት ምምላስ ማለት እዩ። እምበኣር ኣሕዋተይ ንቐጽል። እምበኣር ሕጂ ከዓኒ handig zinnen om te weten። Handig zinnen ክትሕዝዎ ዘለኩም ኩሉ ግዜ ማለት እዩ። ቁጽሪ 1 ከዓ ንርአ። Ik heb veel pijn፣ ብዙሕ ቃንዛ ኣለኒ ማለት እዩ። Ik heb veel pijn፣ ብዙሕ ቃንዛ ኣለኒ። ኣብ ዶክተር ምስ ከድካ ኣዝዮም ዘገድሱኻ ቃላት ማለት እዩ። 2 ድማ ንርአ። De pijn wordt erger፣ ቃንዛ እንዳገደደ ኸይዱ ማለት እዩ። De pijn wordt erger፣ ቃንዛ እንዳገደደ ከይዱ፣ እንዳገደደኒ ከይዱ ወይ ድማ ትብል ኣለኻ ማለት እዩ። 3 ድማ ንርአ። Ik voel mij zwak፣ ድኹም እስምዓኒ ኣሎ ማለት እዩ። Zwak ድኹም ማለት እዩ። Dus ik voel mij zwak ትብል፣ ኣነ ድኹም ኮይኑ ይስምዓኒ ኣሎ ማለት እዩ ዝኾን ዘሎ። 4 ድማ ንርአ። Ik kan moeilijk ademen፣ ኣነ ጽቡይ ገይረ ከስተንፍስ ኣይከኣልኩን፣ ከቢድኒ ኣሎ ንምባል እዩ ዝኾን ዘሎ። Ik kan moeilijk ademen ትብል፣ ademen። ስለዚ ከስተንፍስ ይሽገር ኣለኹ ማለት እዩ። ከስተንፍስ ይሽገር ኣለኹ ትብል ኣለኻ። 5 ከዓ ንርአ። Ik ben erg moe፣ ኣነ ብጣዕሚ ደኺመ ኣለኹ ከዓ ትብል ኣለኻ ማለት እዩ። Ik ben erg moe፣ ኣነ ብጣዕሚ ደኺመ ኣለኹ ማለት እዩ። እምበኣረይ ንቐጽል። እምበኣር ሕጂ ከዓኒ lichaamsdelen plus zinnen ንርአ። Lichaamsdelen፣ lichaam ማለት ነብስና ማለት እዩ። Lichaamsdelen plus zinnen ድማ ክንርኢ ኢና ሕጂ። 1 እምበኣር ንርአ። Hoofd፣ hoofd ማለት ርእሲ እዩ። ስለዚ ኣብ ርእስኻ ቃንዛ እንድሕር ኣለካ እንታይ ትብሎ? Ik heb hoofdpijn፣ ርእሰይ ይቐንዞኒ ኣሎ ማለት እዩ። Ik heb hoofdpijn፣ ኣነ ናይ ርእሲ ቃንዛ ኣለኒ ትብል ኣለኻ ማለት እዩ። 2 ድማ ንርአ። Borst፣ borst ማለት ኣፍ ልቢ እዩ። Dus ik heb pijn op mijn borst ትብል፣ ደረት ማለት እዩ ኣፍ ልቢ። ኣብ ደረተይ ቃንዛ ኣለኒ ማለት እዩ። Ik heb pijn op mijn borst፣ ኣብ ኣፍ ልበይ ቃንዛ ኣለኒ ትብል ኣለኻ ማለት እዩ። 3 ድማ ንርአ። Buik፣ buik ከዓኒ ከብዲ እዩ። Ik heb buikpijn ትብል። Ik heb buikpijn፣ ቃንዛ ናይ ከብዲ ኣለኒ ማለት እዩ። ቃንዛ ናይ ከብዲ ኣለኒ ትብል ኣለኻ ማለት እዩ። 4 ድማ ንርአ። Rug፣ rug ከዓኒ ሕቆ እዩ። Dus ከመይ ጌርካ ሓሳብ ትሰርሕ ብዛዕባ rug ንርአ ሕጂ። Ik heb pijn in mijn rug፣ ኣብ ሕቆይ ቃንዛ ኣለኒ ማለት እዩ። Ik heb pijn in mijn rug፣ ኣብ ሕቆይ ቃንዛ ኣለኒ ትብል ኣለኻ ማለት እዩ። Been ድማ ንርአ። Been እግሪ ማለት እዩ። እግሪ። Mijn been doet pijn ድማ ትብሎ። እግረይ ቃንዛ ይገብሩለይ ኣለዉ ማለት እዩ። Mijn been doet pijn፣ እግረይ ቃንዛ ይገብሩለይ ኣለዉ ትብል ኣለኻ ማለት እዩ። Keel ድማ ንርአ። ጎሮሮ ማለት እዩ። Keel ጎሮሮ እዩ። Dus ik heb keelpijn፣ ጎሮሮ ቃንዛ ኣለኒ ማለት እዩ። ንዓይ ናይ ጎሮሮ ቃንዛ ኣለኒ። Ik heb keelpijn ትብል ማለት እዩ። እምበኣር ኣሕዋተይ ንቐጽል። ሓንሳእ። Belangrijk verschil ድማ ክትፈልጥዎ ዘለኩም፣ pijn in mijn buik እንድሕር ኢልካ፣ pijn in mijn buik፣ pijn aan mijn arm ድማ ትብል ማለት እዩ። በቲ ሓደ aan mijn arm፣ pijn in mijn buik፣ ኣብ ውሽጢ ከብደይ ማለት እዩ። ቃንዛ ኣብ ከብደይ ማለት እያ ዘላ። ሓንቲ ከዓኒ pijn aan mijn arm እንድሕር ኢሉ ከዓኒ ቃንዛ ኣብ ኢደይ ማለት እዩ። Aan mijn arm። እዚኣተን ክትፈልጥወን ኣለኩም ኣበሃህላ ማለት እዩ። እምበኣረይ 4 ንርአ ኢና ሕጂ። Dokter en vraag ማለት እዩ። Diep begrijpen፣ ኣዕሚቑና ክንርድኦን ክንምልስን እንከለና ከመይ ጌርና ንምልስ? ዶክተር ከ እንታይ ክብለና ይኽእል ድማ ንርአ ሕጂ። ቁጽሪ 1 እምበኣር ሕጂ፣ Hoe erg is de pijn? Licht, erg of heel erg ክትብል ትኽእል ኢኻ። ሰለስተ ዓይነት፣ ንእስ ኢሉ፣ ከቢድ፣ ብጣዕሚ ድማ ከቢድ ክትብል ትኽእል ኢኻ። Dus እንታይ ይብለካ ኣሎ እሱ? Hoe erg is de pijn? ማዕረ ክንደይ እዩ እቲ ቃንዛኻ ይብለካ። Is het licht? ማእኸላይ ድዩ? ኖርማል ድዩ? Of is het erg? ክብድ ኢሉ ድዩ? ወይስ ኣዝዩ ከቢድ ማለት እዩ? Heel erg ድማ ኣዝዩ ከቢድ ማለት እዩ። ድማ እንታይ ክትብል ትኽእል ኢኻ? ከቢድ ተኾይኑ het is heel pijnlijk ክትብል ትኽእል ኢኻ። ኣዝዩ ዘቆንዙ እዩ ማለት እዩ። Of het is heel erg, of erg, of licht, of soms komt harder, soms komt of lichter ድማ ክትብል ትኽእል ኢኻ። ሓደ ሓደ ግዜ ይኸብድ፣ ሓደ ሓደ ግዜ ድማ ኖርማል ይኸውን እዩ ድማ ክትብል ትኽእል ኢኻ ማለት እዩ ዝኸውን ዘሎ። Dus 2 ንርአ። Sinds wanneer heeft u dit? Sinds wanneer heeft u dit? ካብ መዓስ እዩ እዚ ቃንዛ ዘለካ ማለት እዩ። ካብ መዓስ ጀሚሩካ ማለት እዩ። Sinds 3 dagen ድማ ክትብሎ ትኽእል ኢኻ። Sinds 3 dagen፣ 3 መዓልቲ ገይሩ ኣሎ ማለት እዩ ዝኸውን ዘሎ። እምበኣር 3 ድማ ንርአ። Is de pijn constant of soms? ቃንዛ ኩሉ ግዜ ወይስ ሓንሳብ ሓንሳብ እዩ ዘለካ ማለት እዩ። ቃንዛ ኩሉ ግዜ ድዩ ወይስ ሓንሳብ ሓንሳብ እዩ ዘለካ ይብለካ ኣሎ። 3 ማለት እዩ። Is de pijn constant of soms? 3። እምበኣር መልሲ ድማ antwoord ድማ ኣብዛ ጎድና ኣላ። Het komt en gaat። ይመጽእ ይኸይድ እዩ ዘሎ ማለት እዩ። Het komt en gaat ክትብል ትኽእል ኢኻ ማለት እዩ። ይመጽእ ሓንሳእ እውን ይኸይድ እዩ ዘሎ ማለት እዩ ዝኸውን ዘሎ። እምበኣር 4 ድማ ንርአ። Gebruik u medicijnen? Gebruik u medicijnen? መድሃኒት ትጥቀም ዲኻ? ትወስድ ዲኻ ማለት እዩ። Gebruik u medicijnen እንድሕር ኢሉካ መድሃኒት ሲ ትወስድ ዲኻ ማለት እዩ። ከኒና ትብልዕ ዲኻ ማለት እዩ። 4 ድማ እንታይ ይብላ ኣላ እቲ antwoord? Ja, ik gebruik medicijnen ክትብል ትኽእል ማለት እዩ። እወ መድሃኒት እወስድ እየ ማለት እዩ። Ja, ik gebruik medicijnen። 5 ድማ ንርአ። Heeft u allergie? Allergie። ኣለርጂ ማለት እዩ። ብናህና ከዓኒ ኤለርጂ ኢና ንብሎ። ኣለርጂ dus ኩሉ ንሱ ኢንግሊሽ እዩ። Heeft u allergie ይብልዎ በዛ ዓዲ ከዓ። እቲ ኸይ ስለ ዝቀያየር እዩ በዛ ዓዲ። ኸይ en j ከዓ ብኢንግሊሽ። Dus heeft u allergie ይብሉኻ በዛ ዓዲ። ኣለርጂ ኣለካ ዶ ማለት እዩ። Nee, ik heb geen allergie. Ik heb geen allergie ትብል ማለት እዩ። ኣይፋለይ፣ ኣለርጂ የብለይን ማለት እዩ ዝኸውን ዘሎ። 6 ድማ ንርአ ኣሕዋተይ። Heeft u eerder dit probleem gehad? Eerder ማለት ሕሉፍ፣ ብሕሉፍ ግዜ ማለት እዩ። Eerder ኣቐድም ኣቢሉ ማለት እዩ። Heeft u eerder dit probleem gehad? Gehad ከዓ ነሩካ ድዩ ማለት እዩ። Heeft u dit probleem? ፕሮብለም ከዓ እዚ ጸገም እዚ ሕጂ ንዛረበሉ ዘለና ማለት እዩ ዝኸውን ዘሎ። Heeft u eerder dit probleem gehad? እዚ ጸገም እዚ ቅድሚ ሕጂ ኣጋጢሙካስ ይፈልጥ ዶ ማለት እዩ። እንታይ ትብል ንስኻ ከ antwoord? Jij antwoord ድማ 6, ik weet het niet zeker። ነሩኒ ድዩ ኣይነበረንን ማለት እዩ። ባር ኣሕዋተይ ንሎሚ ዝበልክወን እዚአን እየን ነይረን። ብኻልኣይ ክፋል ክሳብ ዝመጸኩም ሸር፣ ላይክ፣ ኮሜንት ኣይትሕመቑ ኢኹም። እምበኣር ሳብስክራይብ ከይረሳዕኹም። ንሎሚ ዝበልክወን እዚአን እየን ነይረን። ብኻልእ ክሳብ ዝምለሰኩም ሰናይ ምሸት።